ልቢ አሃይንኹን ሓደ ልቢ ንሓስ እንታይ ኮን ሒዙና ልብና ዘደንዝዝ ንኸይንፋቐር ዝፈልሕ ነብሮ ዝገዝእ ንጠምት ናብ ቀራንዮ ሕሊናና ንግታዕ ናይ መንዲና شكر زودع زي كدف بدحان لا معنا حدك نسوح متفين عقينو شعرات لباسي عكتها ماسينو نايمين نحنا نايمين ናይ ክርስቶስና ናይ ቲለዋጎይታ ናይ መንድኣ ክንከውን ድሊ ዓሎና ሎሚ ነስተውዕሎም ናይ መንዲና ንሕና ናይ መንዲና ንሕና ናይ መን አትብ ገጽው ኩለንታይ በትምህርተ መስቀል ስሰ ጊዜ ገጽን መላ አካላተይ በትምህርተ መስቀል ሰለስተ ጊዜ ማዕተብ አለኹ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ ማሪ አምላክ ይማረና ሰላም ላሳልና ነአጋሳልም ሰላሴ ምሕረት ያዲና አስማሪት አምላክ ናይ ኩለም ቅዱሳን ተራን ሐልወና እግዚአብሔር አምላክና በስመ አብ ወወልድ ወመንፈስ ቅዱስ አሃዱ አምላክ ስም በቅዱስ ሥላሴን ዘአመት ማጽን ከረከ ሰይጣን በቅድም ዚአትም የቅድስት ቤተ ክርስቲያን እንተ ኢትስም የማርያም ጽዮን ለዓለም ዓለም አሜን። ነአብ ከተከዚን ሰባህ ከንባር ከከዚን ተአምነ ከንስእለ ከዚን ተወቃ ከንገንለ ከዚን ተቀናይ ለስምከ ቅዱስ ሰግድ ለከ ዘለከ ሰግድ ኩል ብር ኮለከት ከናይ ኩልሳን አንተ ወእቱ አምላክ አማልክቱ እግዚአ አጋእስቱ አንተ ነገሥተ አምላክ አንተ ለኩዘስካ ወለኩላ ዘነብስም ወንጸዋዕ ከነበከ ማረን ቅዱስ ወልድከ እንዘምላ አንተ መሰሰበ ጸልይ ከመዝበለ አቡነ ዘበሰማያት አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለተነ ሀበነ ኅድግ ለነ አበሳነ ወጌጋየነ ከመ ንሕድግ ለዘአበሰ ለታብአነ እግዚኦ ተመንሶት አላ አድነን ባላንም ኩሉ እኩስ መዚአከ ኢት መንግሥት ኃይለ ስብሐት ክብለ ዓለም ዓለም በሰላም ቅዱስ ገብርኤል መልአክ ወግዝእትነ ማርያም ሰላም ለኪ ድንግል በልናችሁ ድንግል በሥጋችሁ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስቶ ከሰች ተፈሥሒ ፍስሕቲ ኦ ማርያም ምልዕተ ጸጋ እግዚአብሔር ምስሌኪ ሰአሊ ወጸልይ ምሕረተ በእንቲአነ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ጸሎተ ሃይማኖትና ምን በአሐድ አምላክ እግዚአብሔር አብ ኀዜ ኩሉ ገባሪ ሰማያት ወምድርም ዘያስትሪ ወዘኢያስትሪ ወነአምን በአሐዱ እግዚእ ኢየሱስ ወልደ አብ ዋሕድ ዘሉ ምስለም ፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአመት ዘተወልደ ወአኮም ዘተገብረ ዘኦሪ ምስለ መለኮቱ ዘባቱ ኩሉ ኮነ ዘእንበለ ይስአል ዘኮነ ወኢምንትን ዘበሰማይን ወዘበን ዘበንቲ ያለ ሰብ ወበእንተ መድኃኒትነ ወረደ እምሰማያት ተሰብአ ወሰጎም መንፈስ ማርያም እም ቅድስት ድንግል ኮነ ብእሲ ወሰለ በእንቲአነ በመዋዕለ
ጲላጦስ ጴንጦናዊ ሃሞ ወሞተ ወተቀሮ ተንሥአ እሙታን አመ ሳልስት ዕለት በከመ ጽሑፍ ጾጻ መጽሐፍት አርገ በስብሐት ተሰማያት ወነበረ በየማነ አቡ ዳግም ይመጽእ በስብሐት ይኰነን ሕያዋነ ወሙታነ ወአልቦ ማለቅ በመንግስቱ ወነአምን በመንፈስ ቅዱስ እግዚእ ማየ ወሰርጸ እምአብ ንስግለቱ ወንሰቦ ምስለ አብ ወወልድ ዘነበ ነቢያት ወነአምን በአሐቲ ቅዱስ ቤተክርስቲያን ተለአለ ኩልኩ ዘሐዋርያት ወነአምን በአሐቲ ጥምቀት ለስረተ ኃጢአት ወንሴፍ ፈሳሐ እሙታን ወሕይወተ ዘይመጽእ ለዓለመ ዓለም አሜን። ቅዱስ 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 ዘያበጽ ጸባኦት ፈጽሙ ሰማያት ወምድረ ቅዱሳተ ስብሐቲከ ንሰግድ ለከ ክርስቶስ ምስለ አብከ ሰማያዊ መንፈስ ቅዱስ ማያዊ እስመ መጻእከ ወአድኃንከ ንሰግድ ለአብ ወወልድ ወመንፈስ ቅዱስ አሐተ ስግደተ ሰግድ ለአብ ወወልድ ወመንፈስ ቅዱስ አሐተ ስግደተ ሰግድ ለአብ ወወልድ ወመንፈስ ቅዱስ አሐተ ስግደተን ዘአሐዱ ሰለስቱ ወሰለስቱ አሐዱ ይሠለሱ በአካላት ወይተዋሐዱ መለኮት ሰግድ ለእግዝእትነ ማርያም ድንግል ወላዲተ አምላክ ሰግድ ለመስቀለ እግዚእነ ኢየሱስ ክርስቶስ ዘተቀደሰ በደሙ ክቡር መስቀል ኃይልነ መስቀል ጽነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክህድነስ አመነ ወላ አመነ በኃይለ መስቀሉ ድህነት ስብሐት ለአብ ስብሐት ለወልድ ለመንፈስ ቅዱስ ይደልዎም ለአብ ለመንፈስ ቅዱስ ስብሐት ለአብ ስብሐት ለወልድ ለመንፈስ ቅዱስ ይደልዎም ለአብ ለመንፈስ ቅዱስ ስብሐት ለአብ ስብሐት ለወልድ ለመንፈስ ቅዱስ ይደልዎም ለአብ ለመንፈስ ቅዱስ ስብሐት ለእግዝእትነ ማርያም ድንግል ወላዲተ አምላክ ይደልዋ ለእግዝእትነ ማርያም ድንግል ወላዲተ አምላክ ስብሐት ለመስቀለ እግዚእነ ኢየሱስ ክርስቶስ ይደልዎ ለመስቀለ እግዚእነ ኢየሱስ ክርስቶስ በመርት ይዘከረና አሜን። አመዳግም ምጽአቱ እያስተሐፈረና አሜን። ለሰቦተ ስምያን ቃና አሜን። ለግፍቃድ ያቁመና አሜን። ወበአምልኮት ያጽናና አሜን። እግዝእትነ ማርያም ድንግል ወላዲተ አምላክ አርጅ ጸሎተነ አሜን። ወአስተስሪ ኩሎ ኃጢአተነ አሜን። ቅድመ መንበሩ ለእግዚእነ አሜን። ለዛ አብልዐነ ዘንተ ህብስተ እስመ ለዓለም ምሕረቱ ወለዛ አስየነ ዘንተ ጽብዓ እስመ ለዓለም ምሕረቱ ወለዘ ሠርዐ ለእንሳነ ወአራዘነ እስመ ለዓለም ምሕረቱ ወለዘተአገሰለነ ኩሎ ኃጢአተነ እስመ ለዓለም ምሕረቱ ዘወሀበነ ሥጋው ቅዱስ ወደሙ ክቡር እስመ ለዓለም ምሕረቱ ወለዛ አብጽሐነ እስከ ዛተ ሰዓት እስመ ለዓለም ምሕረቱ ነሀብሎ ተስፋቱ አኮቴት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ተአኮት ተሰባህ ስሙ ለእግዚአብሔር አምላክነ ወትረ በኩሉ ጊዜ በኩሉ ሰዓት ሰላም ለኪ እንዘ ንሰግድ ንብለኪ ማርያም እምነን አስተበቋች ማሩናዊ ተማጸነ ብቺ በእንተ ያህና እምቺ ወያጨማ ብቺ ማበርኔም ድንግል ባሪ ጸሎተ እግዝእትነ ማርያም ድንግል ወላዲተ አምላክ ተአብዮ ነፍሴ ለእግዚአብሔር ታሰይ መንፈሴ በአምላኬ መድኃኒየ እስመ ሪህማማ ለአሞቱን ሐምዜ ሲያስተበጽኒ ኩሉ ትውልድ እስመ ገብረ ዲተ ኃይለ ቤተ ቅዱስ መለሳሉኒ ለትውልደቱን ለእለ ይፈርዎ ገብረ ኃይለ መዝራቱ ወዘሮም ለእለ አቢሁልና ልቦሙ ነሰቶም ለሃያላን እመናብርቲሆሙ አእቤሙ ሎታን ወአጽቀቦሙ በረከቱ ለሮባን ወፈኖሙ እራቆም ለበላን ወተወከፎም ለእስራኤል ኩሎ ተዘከረ ሳሉ ዘይቤሎሙ ለአቡነ አብርሃም ወለዘሩ እስከ ለዓለም ዓለም አሜን። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለም ዓለም አሜን። ባርክኒ ቀድስኒ ወአንጽኒ እግዝእትየ ማርያም መለመለወተ ብርሃን በረከትኪ ህድር በለዓለም ለዓለ ኩልነ ማኅበረ ትንሣኤ ወዳሴ ለእግዝእትነ ማርያም ድንግል ወላዲተ አምላክ ዘኢትነበብ በዕለተ ሰንበተ ክርስቲያን ቅድስት ተሰሜች ፍቅርተ ኦብሩክት ማንስቲ አንቲ ውትዳግም ቀመት ተሰሜ ቅድስተ ቆርሳም ሲያስላተ ችዳን አሰርት ቃላት ለተጽፋ በአጻቢ ለእግዚአብሔር ቀዲም ዘነውና አብዮ ጣንቲ ቀዳሚ ስም ለመድኃኒ ኢየሱስ ክርስቶስ ዘተሰብአ እምኔች ዘእንበለ ውላጥ ኮነ አራጭ ለሐዲስ ሰችዳን በወይዘ ደም ቅዱስ አንጸሆም ለማይምናን ወለህዝብ ንጹሐን ሰአ ለነ ቅዱስ ወበእንተዝነ አብየች ኩልነ እግዝእትነ ወላዲተ አምላክ ንጽሕት ኩለ ይዘን ስለሆነ አንቃዳ ሀቢች ከመርከብ ሳለ በአበብ ቀረሰብ ታቦት በወርቅ ልቦት እምኩልየ ዘጉር ንጽሕነቅስ መሰለነ ዘእግዚአብሔር ቃል ዘኮነ ሰብአ ዘእንበለ ፍልጠት ወውላጥ የመለኮን ዘአልቡ ምስና ዘኦሪ ምስለ አውቦቱ አብሰራ ለንጽሕት ዘእንበለ ዘር ኮነ ከማነ በችነ ጥበብ ቅዱስ ዘተሰብአ እምኔች ዘእንበለ ውስጥ ዘመረ መለኮቶ ሰአ ለነ ቅዱስ መቅደስ ዘይቸሏች ሪቤል ለስዕላን በስለ እግዚአብሔር ቃል ዘተሰብአ እምኔች ኦ ንጽሕት ዘእንበለ ውላጥ የኮነ ሰራይ ኃጢአተ ወደምሳሴ አበሳነ ሰአ ለነ ቅዱስ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መና ህቡእ ህብስት ዘወረደ እምሰማያት ወሀቤ ሕይወት ለኩለ ዓለም ሰአ ለነ ቅዱስ አንቲ ውእቱ ተቋም ዘወርቅ እንተ ጸርች ማተ ጸዳል ኩሎ ጊዜ ዘውእቱ ብርሃኑ ለዓለም ብርሃን ዘእምብርሃን ዘአልቦ ጥንት አምላክ ዘበአምላክ ዘበአመን ዘተሰብአ እምኔች ዘእንበለ ውላጤ ምጽአተ አብርሃ ለዓሌነ ለእለነ ብር ውስተ ጽልመት ወጽላለተ መት ወአርተ አገሪነ ውስተ ፈነተ ሰላም በምስጠተ በቅዱስ ሰአ ሊለነ ቅዱስ አንቲ ውእቱ ማዕጠንት ዘወርቅ እንተ ጸርች ፍመ እሳት ብሩክ ዘነስአ መቅደስ ዘይሰሪ ኃጢአተ ወይደመስ ጀጋዝ ውእቱ ዘእግዚአብሔር ቃል ዘተሰብአ እምኔች ዘዐርገ ለአቡሁ እርሶ ዕጣን ወመስዋዕተ ስሙረ ሰአ ለነ ቅዱስ ተፈሥሒ ኦ ማርያም ርግብት ሰናይ ዘወለች ለነ ዘእግዚአብሔር ቃለ አንቲ ውእቱ ጽጌ መዓዛ ሰናይ እንተ ሰረጠት ምስሩ እሰይ ሰአ ሊለነ ቅዱስ በትረ አሮን እንተ ሰረጠት ዘእንበለ ተክሎ እሰቂዋ ማየ ከመሃ አንቲ ወላዲተ ክርስቶስ አምላክነ ዘበአማን ዘእንበለ ዘርኢ መጽአ
ወአዳነነ ሰአ ሊለነ ቅድስት ለቺ ደሉ ዘእም ኩሎም ቅዱሳን ተሰአሊ ለነ እምተጸጋአን ተአቢም ሊቃነ ጳጳሳት ወፈድፋደ ትከብር እምነቢያት ብች ግርማ ራእይ ዚአቢም ግርማ ስራፌል ወችርቤል አንቲ በአማን ምካሃ ዘመድነ ወሰአሊት ህይወተ ለነፍሳቲነ ሰአሊለነ ሀበ እግዚእነ ክርስቶስ ያጽናነ ብርታይመ ውስተ አሚነ ዚአሁ ይጸግወነ ሳህሎ ምረቶ ይስራይ ኃጢአተነ በዛ ምረቱ ሰአ ሊለነ ቅድስት ወበእንተ ዝንዓብየቺ ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስእልወነ አንቃዱ ሀቤቺ ከመንርከብ ሳለ በመልክነ ሰብ ጸሎታ ለማርያም ወስለታ ያድነነ ማእተ ወልዳ ጸሎታ ለማርያም ወስለታ ለኩልነ ህዝበ ክርስቲያን ቀበነ ማእተ ወልዳ ጸሎታ ለማርያም ወስለታ ለማህበርነ ማህበረ ትንሣኤ ቀባ ማእተ ወልዳ ጸሎታ ለማርያም ወስለታ ለሀገሪትነ ምድረ አጋይዝ ኩሉ ዓለም ቀባ ማእተ ወልዳ ጸሎታ ለማርያም ወስለታ ለኩልነ አግበርቲከ ወአማቲከ ኩሎም ክርስቶሳውያን ወልዳ ጥምቀተ ስላሴ ቀበነ ማእተ ወልዳ ለዓለም ዓለም አሜን። አቡነ ዘበሰማያት አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ክብር ለዓለመ ዓለም በሰላም ቅዱስ ገብርኤል መልአክ ወግዝእትነ ማርያም ሰላም እለኪ ድንግል በልናችሁ ድንግል በሥጋችሁ እምእግዚአብሔር ጸወት ሰላም እለኪ ብሩክት አንቲ ኢማኑስ ፍሬ ከርሥኪ ተፈሥሒ ርስትዮ ማርያም ልተጸጋ እግዚአብሔር ምስሌኪ ተሳአሊ ወጸልዪ ምሕረተ በእንቲአነ ሀበ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀንኩ በኪዳንኪ አሜን። መልክዓ አዴና ቅድስት ኪዳነ ምሕረት መልክዓ እመቤታችን ቅድስት ኪዳነ ምሕረት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ወሃቤ ብርሃን ዘይሰለሱ ዘተዋህዶ ያጸን በመለኮቱ ኃይሉ ልቦናየ ያብርህ በማተተ ጥበብ ስነ ጸዳሉ እርአይ ገጸ ነገር ለኪዳንኪ ዘይደሉ ማርያም እግዝእተ ኩሉ ዘታት ወላዕሉ ሰላም ለዝክረ ስምኪ ዘአስተማሰልዎ በኮከብ ሰበብርሃነ ተከድኑ ሙታነ ራእይ ህዝብ ኪዳነ አምላክ ማርያም ወበጥንተ መድኃኒት ዘዓርብ ተናዘዘ ብቺአ ኮኑ ቀዳማይ አብ አመ እምገነቱ ተሰደም ምስዩ ንጹብ ሰላም ለስረተ ርችኪ ዘፈትለ ሜላት ዘጓ ወምልትኢቲ እንተለ ሰማያት በለንትጋ ለዘተካየቺ ማርያም ኪዳነ ምሕረት መንገልጋ ሰአልዮ ሕይወተ ነፍስ የጸግወኒ በጸጋ አምሳለ ኤልያስ አኮ ዘሃይ ወበስጋ ሰላም ለርእስኪ ዘሃሎ ወየሉ ዲበ ጠባይት ኩሉ ተካየድኒ ማርያም በኪዳንኪ ዘይደሉ ምስለ ሞትሰ ተካየድነ ወተመሃልነ ዘይብሉ ከንቶ ነባቡ ወነፍሶም ሃግሉ ሰላም ለገጽኪ ገጸ ቅድስና ስቡሕ ዘይቀድም ስኑ እምጽለለ ፀሐይ ወወርህ ትምህርተ ኪዳን ማርያም ወቀሰደ በናቦሮ እምሃበ አምላክ መሃሪ ማመነሳች ነው አማስኖታ ለምድር ይደግም አይህም ሰላም ለቀራንብትኪ ንጻሪ አይንት ብለውቃቤ ለስዩማት እማንቱ ህየንተ ምስዋሮ ግልባቤ ማርያም በልዮ ለዘወለድችዮ በእርካቤ አይቴኑ ቃለ ከእግዚኦ እምህር ለችየ ዝቤ ለእመሃጣን ጸውኡ ስመች ነባቤ ሰላም ለአይንትኪ አምሳለ ክልኤቲ ቀናዲል እሰቅሎን ቸንያ በማዕፈደ ሥጋ ወሃ ልዑል ማርያም አንቲ ነቃ ተራህለወ ወሳህል አድኅንኒ በኪዳንኪ ወባልኒ እምሃግሉ እስመ ዘእንበሌኪ አልቦ አድኅኖ ዘይክልም
ሰላም ለአዛንቺ እለተበሰራች ዳነ ማፈ ፈጣር ወልቺ ዘባርቺ ተከድነ አመለቺ ማርያም ከመይታሪን ደይነ እምበለ ምግባር ባቱ እመይጸድቃነ በኑ ለከንቱ ችዳንቺ ኮነ ሰላም ለመላትቺ ጽጋተ ሮማን ለይ መስላ ባቱ መጽለዋ ለእሳተ አንብ በነል ባላ በኪዳንቺ ማርያም አርግና አጸደ ተድላ ወይነ ለነ አለለነ አመ ውስተ ደይን ይቤላ ነፍሳተ ከልያቲ አሃት ሀሊባ ወሃላ ሰላም ለአናፍቺ መሳከው ሕይወት ምንታዌ ዘአስተዋደድን አምላክ በጽባተ ጥበወ ልባዌ ማርያም እጽርኒ በኃይለ ኪዳንች እምሳዌ ወቀጥቀጢ ርእሶ በአብትረ ሕማም ወደዌ ለማአፉ አብቀወ የሃጠን አርዌ ሰላም ለከናፈርቺ በእንተ ኃጣን ላይ ሰአላ ማህበ ፈጣር ወልቺ ችዳነ ምሕረት ወመሃላ እስከ ጎልጎታ ማርያም አመገየችም ገሊላ ለጽድቃዚ ኪዳንቺ ለይከውን በዓላ ዲበረሳጥ ገብረቺ አንብሪ አክሊላ ሰላም ለአፍቺ አፈ በረከት ቶሮ አንቀጸ ቅዱስ መጽሐፍ አማጽነች ማርያም በችዳንቺ ውቁብ ኢታፈርቅ መወልቺ ወመላእክቱ አላፍ አመስርወ ልሳኒት ገዘም አመስርወ ልሳኒት ገዘም ወይታተም አፍ ሰላም ለአስናንቺ ከመመራይ ለተቀርጻ ወለመጽው ወጻ ምጻ በንዘይት ባየጻ ማርያም ንስኒ አስራተ ችራንቺ የንተ ሞጻ ወዕድዋንየ ግብፃዊ ዘፈትወተ ልቡ አመጻ መዝራእተ ጸሎትቺ ሙሴ ይድፍን በሆጻ ሰላም ለልሳንቺ ዘአፈድፈደ ቅዳሴ እምካህናተ ሰማይ ሱራፌል እለይቆም ቅድመ ሥላሴ አዘክሪተ ማርያም ተስካረ ኪዳንቺ አመድምሳሴ በእንተ እስራኤል በገዳም ከመአዘከረ አውሴ ኪዳነ ሰለስቱ አበው ወጽድቆ ለሙሴ ሰላም ለቃልቺ ተዘጣዊ ቃል ለቃሉ ለመልአከ ብስራት ገብርኤል ዘጸረል ብርሃን ሰርጎ መንዲሉ ማርያም ቅድስት ለእግዚአብሔር መካነ ኃይሉ እንቋ ዋሃብቺ ኪዳነ ምሕረት ወሳሉ በዘበቱ ጸዲቀ ኃጥአን ይክሉ ሰላም ለእስትንፋስቺ ነፋሰ ጠና ፈዋሲ ነፍሳተ ኃጥአን ሰብ እለቀሱል በሐምዘ ከይሲ በኪዳንቺ ማርያም ኃጣዊ የደምሰሲ በለ ኪዳንቺ ወመስቀለ ክርስቶስ ወራሲ አልቦ እምሲኦ ዘይድን ብእሲ ሰላም ለጉርኤቺ ሰናይ ወአዳም እንተ ይትፈለጡ ቦቱ ጸዋቶ መረር ወጣዕም እንተ ግበር ማርያም እስመ ኃይል የድኩም አጸበኒ ገብረን ኩልየ ወጸበበኒ ዓለም ባቱ በኪዳንቺ ናዛዚት ሰላም ለክሳድቺ ዘማፈደ ዳዊት ሪዮታ ዲበ ተልፌስ ጠቢባን ዘአስተናደፉ መሰረታ ማርያም በልኒ ውስተ እዝነ ነፍሴ ለናዘታ ለምንት ብዙሃን ትሰር ነፍሰ ገብር የማርታ እስመ ህዳት ያክልም ብዙሃተታ ሰላም ለመታከፍትቺ ገዛነ በረከት ለተወክፋ እምቅኔ መርገም ወዘለፋ ማርያም ጾርኒ ለጽድቀ ኪዳንቺ ዲበ መትከፋ ወንስእኒ አስራተ እድ መሬተ ወልድቺ አልፋ እስመ ሃይማኖትየ አንቲ ወዘብዕየ ተስፋ ሰላም ለዝባንቺ በወርሃ ተሰደ ቀዲሞ መራፋ አምላክ ዘኮነ ውስተ ደብረ ቁስቋም ጊዜ ድካሙ ማርያም ስመቺ ለዘጸረ መልእልተ ስሙ በዕለተ ኩነኔ ዳሃሪት እመያስ ለጠደሙ አስራተ ችዳ ንስእዮ መሃሪት እሙ ሰላም ለእንግዳቺ ወለህፅነቺ ካልእታ ወለአዳውቺ እንታ አመለች ማርያም በነጸፍጻፈ ደመኒ ጎልጎታ ለነፍስየ ምስለ ነፍስቺ ታስተዳልዊ መክፈልታ አመ መሬታዊ ስጋዬ ትትከደን መሬታ ሰላም ለመዛርእቺ ወለኩርናቺ ምጽንጋ አመሃ ቆፋ ወለክርስቶስ ባርየ መለኮት ውእ ማርያም ሪጥ እምነ መላእክት ወሰብ ተስካረ መገብረ በተአምነ ጽኑዕ በመንግሥተ ሰማይ ምስቴቺ ነግስ ሀጥም ሰላም ለእመታትቺ መቅደሰ አምላክ ቀዋሚ እለ አሰናያ ወርቀ ለለፈት ለመላት ግብረ አናሚ ማርያም ተካይደ ኪዳነ ምሕረት ፈጽም ምስሌየ ኪዳነ ምሕረት ፈጽሚ ወቅትሊ ጸረ ነፍስየ
እመውቱ ረጋሚ ከመበጠቡ ሰሎሞን ረጎም ለሳሚ ሰቀለ ቀተሎ ለሳሚ ሰላም ለእራሃቺ ተመጣዊ ህብስት ፀሐይ ሰበይ መጹለቺ መላእክተ ሰማይ እንዛለች ማርያም በመቅደሰ ኦሪት አባይ ትወከፍ ሊተ ኪዳንቺ ከመ መስዋዕተ ሰርክ ህሩይ ለእመህፍነ ማይ አስተይኩ ለጽሙ ነዳይ ሰላም ለአጻበቺ ወለአጽፋርቺ ጸዓዱ ወለአጥባትቺ ክልኤ እንቀተ ሃሊቦ ፍቶ ማርያም ጽጌ ዘዘመንች መጹ ተማፀንኩ በአጥባትቺ ወበስንች ምጽልው በኃይለ ኪዳንቺ እድህን እምእሳት ድልው ሰላም ለጉባትቺ እመንገለ ለፌ ወለፌ እለተረስያ ደርገ ሐመልማለ ወርቀ የአላፌ ማርያም ምጥቅኒ በጎበ ኪዳንቺ ምስለ ሁቃፌ አመይ ወርዱ አጣአን ብሔረ ጽልመ ጸናፌ እለ በሕይወቶሙ ጸልኡን ዘጻድቃን ሶታፌ ሰላም ለከርስቺ ዘከርሰ መላእክ ዘውጉ ወብስተ ሰማይ ወትረ ዘሰሰይ አቅመ ምዕራጉ ማርያም ጽዮን ለእግዚአብሔር ታቦተ ሕጉ ያንጻኒ ፍቅረ ወይን ለማየ ኪዳንቺ አይጉ እስመ ፍቅረ ንዋይ ተብለ ለሰይጣን ኤርጉም ሰላም ለልብቺ ስንወ ኩልያት ወህልና ለአማውትች ሰላም ወለንዋይ ውስተች በእርና ውስተ ምድረ ርስተ አብእኒ ማርያም አምደ ደበና በብርሃነ እሳት ኪዳንቺ እንዘ ትመርህፍና ወተሰስይ ዘፍቅረች መና ሰላም ለህንብርትቺ ምሳሌ ፎቅ ማዕከክ ለማፀነች ንጹሕ ወለአብቄች ቡሩክ ማርያም ቅድስት ወላዲተ ክርስቶስ አምላክ ታየኒ አውደ ነፍስየ እስከ ሳልሳዊ ፋልየከ አመተቃወማ በአየር ቀናኢ መልአክ ሰላም ለድንግልናቺ መክብብ ዋሳት አምስ ወለአውቃስች ክልኤ አማድ ነባቢት መቅደስ ማርያም ታቦት ጽላተች ዳን ሐዲስ ቅብኒ ሪጤ ነጾም እስከ ሰኮና እግር ወርም ርእስም እስመ ጾም ትፈውስ ህማማ ለነፍስም ሰላም ለአብራክቺ ዚአስተብርኮ ተንብሎ ምስለ አጋርቺ ደርገ እለይቸይዳ እለይሰግዳ በእያብጥሎ ማርያም ለአብ እንተተሳተፍቺ ቃሎ ሰአልዮ በእንቲአየ ይጸግወኒ ሳህሎ አመ ውስተ እሳት ይወዲ ኃጥአነ ኩሎም ሰላም ለሰኮናቺ ወለመከይቺ እለሆራ እስከ ደብረ ቁስቋም ደጭቅ አመ ቀተሉ ወመሃራ ለአምላክ ከሰማይ በልዮ ማርያም ወለተ ቅስራ አማንኑ ትኮንና በእንተ ስላስ ነገራ ነዛ ተፈቅረከ ነፍሰ ኩሉ ምግባራ ሰላም ለአጻበቺ አቅርንተ አጋር ክልኤቲ ወለአጽፋርየን በባሃቲ በኪዳንቺ ማርያም ሃትየ ከብቲ ሰብእሰን ዘከማየ መዋቲ መጽዋዕ ልሳን ደሚየ ቀዲሆ ይሰቲ ሰላም ለቆምቺ አየረ ትረፋ ዘሐጽኖ ወአውለ ኃጢአት ዘያጽንኖ ማርያም ክድንኒ በክነፈ ኪዳንቺም ተኮንኖ ሰበሰ ኪዳንቺ ምክንያተ ዲን ኢኮኖ ነፍሰ በልአሰ መኑ ምክል አድኖ ሰላም ለመልክእቺ መልክአሃና ወኤልሳቤ ዘቡድ ስኑ ወልምላሚሁ ፍሉጥ ማርያም ቅድስት ድንግልተ አፍአ ውስጥ ቤዛ ይኮነኒ ኪዳንቺ በገጸ ፈጣሪ ስሉጥ አመ ወርሃ ነጂድ ያለ ወይጽራሴጥ ሰላም ለጸአተ ነፍስቺ በነጽሮ ብርሃን ዘይሃቱ መልአከ አፍሮ ጸሊም እምበልያ ደንግጸን በጽላለቱ አሜለቺ ማርያም ለእግዚአብሔር በመለኮቱ ከመዳንኒ በኪዳንቺ መደንግጻ አንሰለስቱ አመ ይፈልጠኒ ሞትም ስጋየ ዝንቱ ሰላም ለበድነ ስጋቺ ዘኢጎንደ በምስካብ እስመ አንሶ ፍጡነ መንፈሳ ሕይወት ለአብ ይትነከር ለች ማርያም አድኖተ ጻድቃን ሕዝብ መሳዳንቺ ኃጥአነ በኪዳንቺ ጥበብ ዝቼ መንክር ወጥቀ እጹብ ሰላም ለግንዘተ ስጋቺ በመዋጣ ክታን ወከርቤ ላለ እደብ ጴጥሮስ በእስያ ይባቤ ተሳሃልን ማርያም ወይትበልኒ አመም እንዳቤ ለምንት ተአኮት ኪዳነ ወረድየት የአቃቤ ቅባሃጣን አኮኑ ይትቀባ እቤም ሰላም ለመቃብርቺ እንተተ ይትጋብኡ ባቲ አሕዛብ ምድር ኩሎሙ እስመ ምኮሙ ይእቲ ማርያም ብጽሒ በሰዓተ ሞትየ ለመዋቲ
እምነብሰ ክርስቲያን አኮኑ ሰበት መወጣቲ ለናዘውታ ፍጡነ ትበጽሕ አንቲ። ሰላም ለትንሣኤ ስጋቺ ለትንሣኤ ክርስቶስ አምሳሊው አንቀጸ መቃብር ዝጉሃ እንዘ ኢያርሁ ማርያም አንቲ ለአዳም ጥንተ ተስፋው ሰብአኮ ኪዳንቺ ወጸሎትቺ ምስሌሁ ውስተ መቃብር ምኮነ በነፍስ ወስጋሁ። ሰላም ለፍሰተ ስጋቺ ሀበ ህንፃ ወህይወት ዝተሃደሰ እምቅድመ ዝኒሃቢሁ ስጋ ወልድች ፈለሰ ቤዛዊተ ዓለም ማርያም አስተበቋቻ አንሰት ቤዝዊ በኪዳንቺ ዘዚአ የነፍሰ እስመ ዮናስ አንተ ታጸድቅ አምባሴ በጽዮን ማደረከ ማደበቋይ ወዝዳሴ አባ ተወከፍቻ ፈላሴ ለዓለም ዓለም አሜን። ማሪ አምላክ ይማረነ ሰላም ላሳልና ያጋስተ ዓለም ሰላሴ ምሕረትን ያዲ አስማልት አምላክ በረከትና ይኩለም ቅዱሳን ተረዳእነት ይክፈለና እግዚአብሔር አምላክና ሰላም ዘውዓለና መድኃኒ ዓለም ሰላም ዘሎ ምሸትን ለይትን ድማ ይግበረልና ናይ አብ በረከት ናይ ወልዲ ፍቅሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ኣብ ርእሳን ሃዋርያት ብዕፅፍን ድርብን ኮይኑ ከም ዝወረደ ኣብ ልዕሊ ኩላትና ድማ ሰላም እግዚአብሔር አምላክ ድማ ይውረደና ይወረደኩም ህዝበ ክርስቲያን ስለ ዝርዳእናን ስለ ዝሓልዋናን ስለ ዝገበረልናን ስለ ዝባረኸናን ስለ ዝቀደሰናን ድማ እግዚአብሔር አምላክና ክብሪ ምስጋና ይብፅሓዮ አሜን። ክብሪ ምስጋና ይብፅሓዮ አሜን። ሰላም ለትንሣኤ ስጋቺ ለትንሣኤ ክርስቶስ አምሳሊሁ አንቀጸ መቃብር ዝጉሃ እንዘ ኢያርሁ ማርያም አንተ ለአዳም ጥንተ ተስፋሁ ሰብአኮ ኪዳንቺ ወጸሎትቺ ምስሌሁ ውስተ መቃብር ማእኮ በነፍሰ ወስጋሁ። ሰላም ለፍሰተ ስጋቺ ሀበ ህንፃ ህይወት ዘተሃደሰ እምቅድመ ዝናሃቢሁ ስጋ ወልድች ፈለሰ ቤዛዊተ ዓለም ማርያም አስተበቋጭ አንሰ ትቤዙ በኪዳንቺ ዘዚአ ነፍሰ እስመ በስራይ እቲ ቀብአት ንፈውሰ ነአኩቶ ለእግዚአብሔር ለዘጸዋአነ በጽዋኤ ተስካረ ኪዳንቺ ንግበር ማእከለ ምንድማን ጉባኤ ተመጥዮ ባህቱ ማርያም አመ ትንሣኤ ወአንብር ዲበ ርእሱ አክሊላተ መንግሥተ ሱባኤ ለንባቤ ዝንቱ ድርሳን 40 ወክልኤ። ስብሐት ለኪ ማርያም በስብሐተ አብ ወላዲ ስብሐት ለኪ ማርያም በስብሐተ ወልድ ተወላድ ስብሐት ለኪ ማርያም በስብሐተ መንፈስ ቅዱስ ኢተወላዲ ተማኅፀንከ በኪዳንቺ ለዓለመ ዓለም ወአዲ ከመ ታድኅኒ ወትረ እምሰይጣን ረዋዲ። ኦ ማርያም እቀበኒ ወአድኅኒ መከራ ሥጋ ወነፍስ ሊተ ለገብርቺ ዘአማኑኤል ወለኩሎሙ ማኅበረ ትንሣኤ ሀገረ ምድረ አጋዚት ለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ ወራ ለእግዝእትነ ማርያም ድንግል ወላዲተ አምላክ ወሀብተ ረድኤተ ለእግዚእነ ወአምላክነ መድኃኒነ ክርስቶስ ሳህሉ ምሕረቱ ያሉ ምስለ ኩልነ ህዝበ ክርስቲያኖ ምስለ ኩልነ ማኅበረሰብ ምስለ ሀገሪቱ ምድረ አጋዚት ኩሉ ዓለም ለዓለመ ዓለም አሜን። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሰአሊ ለነ ማርያም ረታ ወልድቺ ሳሎ ይክፈለነ። ምስጋናን አብ ምስጋናን ወልድ ምስጋናን መንፈስ ቅዱስ ይሁን ለኩሉ ጊዜ ዘለዓለም ዓለም አሜን።
እግዚኦ መሐረነ ክርስቶስ አቡነ ዘበሰማያት አሜን። አቡነ ዘበሰማያት ቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ባልሐነም ኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላም ቅዱስ ገብርኤል መልአክ ወግዝእትነ ማርያም ሰላም ለኪ ድንግል በልናችን ወድንግል በስጋችን መግዚያ በጸባዖት ሰላም ለኪ ብሩክት አንቲ እምአስረ ከርሥኪ ተፈሥሒ ፍስሕቲ ኦ ማርያም ምልዕተ ጸጋ እግዚአብሔር ምስሌኪ ሰአሊ ወጸልይ ምሕረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀንኩ በኪዳንኪ እግዝእትየ ማርያም ወለተ አምላክ ጸሎታ በረከታ ምሕረተ ቁሮዳ ያሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ኪዳነ ቃል በደመና በጸዳል ወስቢ ውዳይ ወሐቢብና ንስኺ መመትና አሜን። ስለቲ ቅዱስ ቃሉ እግዚአብሔር አምላክና ዝኸበረን ዝተመስገነን ይኹን። ነዚ ገበረ እግዚአብሔር አምላክና ክብሪ ምስጋና ይትሓዮ አሜን። እምበኣር ሎሚ ዕለት 16 ጉንበት ወንጌል ቅዱስ ዮሐንስ ምዕራፍ 21 ካብ ፍቅዲ 1 ክሳብ መፍጽምታ ዘሎ ቅዱስ ቃለ እግዚአብሔር አምላክ ከነንብብ ኢና አሜን። ናይ ጎይታት ጎይታ ናይ ነገስታት ንጉስ ናይ አማልክቲ አምላክ እግዚእነ ወአምላክነ መድኃኒነ ኢየሱስ ክርስቶስ ከዓ ንደቀ መዛሙርቱ ኣብ ጥብርያዶስ ንሸውዓተ ደቀ መዛሙርቱ ከም ዝተረኣየ ንመሃር። ድሕሪ እዚ ጎይታና ኢየሱስ ክርስቶስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም። ስምዖን ጴጥሮስን እቲ ዲዲሞስ ማንታ ዝብልዎ ቶማስን ናትናኤል በዓል ቃና ዘገሊላን ክልቲኦም ደቂ ዘብዴዎስን ካብ ደቀ መዛሙርቱ ካልኦት ክልተ ከዓ ብሓንሳብ ከለዉ በዚ ከምዚ ተረኣዮም። ሉቃስን ኒቆዲሞስን እዮም። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። እቶም ብፆቱ ከዓ ንሕና እውን ንስኻ ንኸይድ በልዎ። ከይዶም ከዓ ናብ ጃልባ ኣተው። ግናኸ በታ ለይትቲኣ ሓደ እኳ ኣይሓዙን። ምድሪ ምስ ወግሐ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ገምገም ባሕሪ ደው ኢሉ ነበረ። ደቀ መዛሙርቱ ግና ምስ ረኣይዎ ጎይታና ኢየሱስ ክርስቶስ ከም ዝኾነ ኣየለለይዎን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ ደቀይ ገለ ዝብላዕ ዶ ኣለኩም በሎም። ንሳቶም ድማ የብልናን ኢሎም መለስሉ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ መርበብኩም ናብ የማን እታ ጃልባ ኣቢልኩም ደርቢዎ በሎም እሞ ብዙሕ ክትረኽቡ ኢኹም ከዓ በሎም። ሙሉእ ለይቲ ደኺምናስ ሓደ እኳ ዝረኸብናዮ የልቦን ስለ ዝበልዎ እዩ። ከም ቃልካ ግና ሕራይ ነውርድ በልዎ። ሽዑ መርበቦም ምስ ኣውረዱ ካብ ብዝሕቲ ዝተታሕዘ ዓሳ ዝተላዕለ ምሕስሓቡ ሰኣኑ። እቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘፍቅሮ ወደ መዝሙር ከዓ ንጴጥሮስ ከምዚ በሎ፣ ጎይታና እምበር እዩ ኣዚዙ በሎ። ስምዖን ጴጥሮስ ድማ ጎይታ ምዃኑ ሰሚዑ ጥራዩ ስለ ዝነበረ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቲ ግና ካብ ምድሪ 200 እመት 100 ሜትሮ ዝኣከር ርሕቖም ስለ ዝነበሩ ብጃልባ በፅሑ። ነቲ ዓሳ ዝመልአ መርበብ ብጃልባ እናሰሓቦ ከዱ። ናብ ምድሪ ምስ ወረዱ ከዓ ዝጓሃረ ሓውን ዝተጠብሰ ዓሳን ዝተሰርዐ እንጌራን ረኸቡ። ዝተዳለውዎ ለአካኒሁ መንፈሳውያን ይብል ማለት ቅዱሳን መላእክቲ ዘዳለውዎ እዩ ይብለና። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ ካብዚ ሕጂ ዝገፈፍኩሞ ዓሳ ኣምፅኡ በሎም። ስምዖን ጴጥሮስ ከዓ ናብቲ ጃልባ ደይቡ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጓተቶ። ብዙሓቱ ክንዲ ዝኣክል ክኾን ከሎ እቲ መርበብ ኣይተቐደደን። መርበብ ናይ ወንጌል ምሳሌ እዩ። ባሕሪ ናይ ዝዓለም እዚ ምሳሌ እያ። 150 ዓሳ ናይ ምእመናን ምሳሌ እዮም። 3 ዓሳ ናይ ስላሴ ኣጋእዝቲ ዓለም ስላሴ ምሳሌ እዮም። ኣሜን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ንዑ ንመገብ በሎም። ንዕመ ንመገብ በሎም።
ጎይታ ምዃኑ ስለዝፈለጡ ከዓ ካብ ደቀ መዛሙርቱ ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ ኣይነበረን። ጎይታና ኢየሱስ ክርስቶስ መጺኡ ነቲ እንጀራ ኣልዒሉ ሃቦም፣ ካብቲ ዓሳ እውን ከምኡ። ጎይታ ክምገብ ከሎ እቶም 6 ምስኡ ክምገቡ ከለዉ እቶም 6 ከዓ ደው ኢሉ ነበሩ። ኣብዚ ዕለት እዚ ግና ብ10 ሓዲኦም ደው ኢሎም ከለዉ ተመገበ። ምክንያቱ ትንሣኤኡ ጎይትነቱ ምእንቲ ከረድኦም ኢሉ እዩ። ወንጌል ቅዱስ ሉቃስ 24:43 ጎይታና አምላክናን መድሓኒናን ኢየሱስ ክርስቶስ ካብ ሞት ተንሲኡ ንደቀ መዛሙርቱ ዝተገልጸሎም እዚ ሳልሳይ ግዚኡ እዩ። አሜን። ሐዋርያ ቅዱስ ጴጥሮስ ርእሰ ሓለቃ ሐዋርያት ከም ዝተሸመ ምስ ተመገቡ ከዓ ጎይታናን አምላክናን መድሓኒናን ኢየሱስ ክርስቶስ ንስምዖን ጴጥሮስ ከም ዝበሎ ስምዖን ወዲዮና ካብዚኣቶም ኣብሊጽካዶ ተፍቅረኒ ኢኻ በሎ። ካብዚኣቶም ኣብሊጽካዶ ተፍቅረኒ ኢኻ በሎ። ንስኻ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ ኢሉ መለሰሉ። ጎይታናን አምላክናን መድሓኒናን ኢየሱስ ክርስቶስ ከዓ ኣባጊዕ ሓሉ ማለት ንግዚኡ ንቅዱሳን ሐዋርያት ክኾን ከሎ ፍጻሚኡ ድማ ንኹሎም መምህራን ሓሉ በሎ። ደጊሙ ካልኣይ ግዜ ስምዖን ወዲዮና ተፍቅረኒ ዶ ኢኻ በሎ። ሐዋርያ ቅዱስ ጴጥሮስ ድማ እወ ጎይታይ ኣነ ከም ዘፍቅረካ ትፈልጥ ኢኻ በሎ። ጎይታ ድማ ሕያውተ ያብልዕ ማለት ንግዚኡን 70 ኣርድእቲ ፍጻሚኡ ግና ንኹሎም ምእመናን ኣብልዕ በሎ። ሳልሳይ ግዜ ድማ ስምዖን ወዲዮና ተፍቅረኒ ዶ ኢኻ በሎ። ሐዋርያ ቅዱስ ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበሎ እዩ ዝጓሃየ። እግዚኦ ናይ ባሕቂ ጎይታ ንስኻ ኩሉ ትፈልጥ ኢኻ ኣነ ከም ዘፍቅረካ እውን ትፈልጥ ኢኻ በሎ። ሐዋርያ ቅዱስ ጴጥሮስ 3 ግዜ ስለ ዝኸሓድክዎ ድዩ 3 ግዜ ዝሓተን ዘሎ ኢሉ ጓየ። ጎይታናን አምላክናን መድሓኒናን ኢየሱስ ክርስቶስ ድማ ነቲ ፍቕሪ መተዓረቐ ገይሩ ሸሞ። እዚ ድማ ናብ ጭቃ ዝወደቐ ዕንቂ ወልዊልካ ናብ ሰፈሩ ከም እተእትዎ ናብ ሰፈሩ ከም እተቐምጦ ማለት እዩ። ስለዚ ምውዳቕ ቀዳማዊ እዩ፣ ካብ ዝወደቅካዮ ዘይምትንሳእ ግን ሰይጣናዊ እዩ። እግዚአብሔር ንዝገበርናይ ሓጢኣት ፈንፊኑ ንዓይንዓኹምን ግን የተንሳአና ይመልሰና ይሓቕፈና ይፍቅረና እዩ ማለት እዩ። አሜን። ኣባጊዕ ሓሉ ማለት ንግዚኡ 36 ቅዱሳን ኣንስቲ ክኾን ከሎ ፍጻሚኡ ከዓ ንኹለን ምእመናት ሓሉ ማለት እዩ። ሓሉ በሎ። ቀፂሉ ድማ ከም ዝበሎ ጎይታና ኢየሱስ ክርስቶስ ንጴጥሮስ ንስኻ በፅሒ ከለኻ ባዕልኻ ሓቆኻ ትዕተቕ ናብ ዝደለኻዮ ትኸይድ ነበርካ፣ ምስ ኣረካ ግና ኣእዳውካ ተልዕል እሞ ካልእ ከም ዘዕጥቐካ ናብ ዘይደለኻዮ ከም ዝወስደካ ብሓቂ ብለካ ኣለኹ በሎ። ካልኣይ ህፃነ ኣእምሮ ከለኻ ሕቆ ልብኻ ብዝናር ፍርሃት ትዕተቕ፣ እዚ ትብልዮ ዘለኺ ኣይፈልጦን እየ እናበልካ ናብ ክሕደት ትኸይድ ነበርካ በሎ። ማቴዎስ 26:7 በኣእምሮ ፍጹም ምስ ኮንካ ግና ፍርሃትካ ኣርሒቕካ ኣእዳውካ ንምስቃል ተልዕል እሞ ባዕድ ነይሮን ባዕድ መንፈስ ቅዱስ ከም ትስቀል ከም ዝገብረካ ናብቲ ትፈርሖ ሞት ከም ዝወስደካ ብሓቂ ብለካ ኣለኹ በሎ። መንፈስ ቅዱስ ብግብሪ ብክብሪ ብባህሪ ካብ ደቂ ሰብ ካብ ስጋውነት ፍሉይ ስለዝኾነ ባዕድ ዝበሎ። እዚ ዝበሎ ሐዋርያ ቅዱስ ጴጥሮስ ብከመይ ዝመሰለ ሞት ማለት ኣብ መስቀል ተሰቂሉ ኣብ መበል 85 ዕድሚኡ ብ61 ዓመተ ምህረት ሓምለ 5 ንኣምላኽ ኣብ ዓዲ ጥልያን ኣብ ሮም ተሰቂሉ ቁንቁል ኣፉ ከኽብሮ ከም ዘለዎ ምእንቲ ክሕብረሉ ኢሉ እዩ። ሐዋርያ ቅዱስ ጴጥሮስ ኣብ መበል 85 ዕድሚኡ ብ61 ዓመተ ምህረት ብ5 ሓምለ ኣብ ሮማ ዓዲ ጥልያን ቁንቁል ኣፉ ኣብ መስቀል ተሰቂሉ ሰማዕትነት ከፊሉ ምእንቲ ቃለ ወንጌል ምእንቲ ሃይማኖት እንሆ እዚ ምስ ተዛረበ ከዓ ሰዓበኒ ብሞት ንዓይ ምሰል በሎ። ቅዱስ ጴጥሮስ ድማ ግልጽ ኢሉ ነቲ ጎይታ ኢየሱስ ክርስቶስ ዘፍቅሮ ወደ መዝሙር ከስዕቦ ከሎ ሪኣዮ። ንሱ ድማ እቲ ክድረሩ ከለዉ ኣብ ሕቕፊ ጎይታ ኢየሱስ ክርስቶስ ጽግዕ ኢሉ ጎይታይ ኣሕሊፉ ዝህበካ መን እዩ ዝበሎ እዩ። ቅዱስ ጴጥሮስ ከዓ ንዑ ሪኡ ንጎይታ ኢየሱስ ክርስቶስ ጎይታይ እዚ ኸ ከመይ ምዃኑ እዩ በሎ። ጎይታና ኢየሱስ ክርስቶስ ከዓ ኣነ ክሳዕ ዝመጽእ ክጸንሕ እንተፈተኹኸ እንታይ ይገደሰካ በሎ። ንስኻ ግዳስ ዓበኒ ናይ ነፍስኻ ግበር በሎ። ስለዚ እቲ ወደ መዝሙር እቲ ከም ዘይመውት ዘረባዚ ኣብ ማእከል ኣሕዋት ወፀ ተነግረ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ግና ክሳዕ ዝመጽእ ክጸንሕ እንተፈተኹኸ እንታይ ገደሰካ እዩ ዝበሎ እምበር ኣይመውትኒስ ኣይበሎን ብለና ማለት እዩ። ስለቲ ቅዱስ ቃሉ እግዚኣብሔር ኣምላኽና
ዝኸበረን ዝተመስገነን ይኹን አሜን ነአምን ቃለ ወንጌልከ ቅዱስ ወጎይታ በቅዱስ ወንጌል ነአምን አድሕነና አሜን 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 ስለቲ ቅዱስ ቃሉ እግዚአብሔር አምላክና ዝኸበረን ዝተመስገነን ይኹን ባር ኩብራን ህዝበ ክርስቲያን አቦታት አዴታት መናስያት ህፃናት በሐፈሻ ኩልهم ደቂ ማሕበረ ትንሳኤ ኣብ ኩሉ ኩርናዓት ዓለም ትርከቡ ሰላም እግዚአብሔር አምላክ ምስ ኩልና ይኹን አሜን ካብዚ ቀፂልና ናይ ዕለት 16 ጉንበት ዝውዕል ዓመታዊ በዓላት ካብዚ ነቕርበልኩም አሜን ሎሚ ዕለት 16 ጉንበት ዓመታዊ በዓል ዝኽሪ በረኸቱ ንወንጌላዊ ቅዱስ ዮሐንስ ወልደ ነጎድጓድ ዝሃገረ እስራኤል እዩ እዚ ድማ ወንጌላዊ ቅዱስ ዮሐንስ በሃገረ ኤፌሶን ብዙሕ ተአምራት ምስ ገበረ ብዙሕ መከራን ፈተናን ይበፅሖ ስለ ዝነበረ እዩ በዚ ምክንያት ድማ ኣብ ፍጥሞ ደሴት ተኣሲሩ ነበረ ጸሎትን ጸጋ በረኸቱን ናይ ወንጌላዊ ቅዱስ ዮሐንስ ምስ ኩልና ህዝበ ክርስቲያን ይኹን ኣብ ሃገረ ኤፌሶን ከሎ ብዙሕ ተአምራት ከም ዝገበረ ዝንገር ዓመታዊ በዓል ሎም ማዓንቲ በዛ ዓለዚያ ብዙሓት ኣዒንቲ ዕውራን ከም ዘብረሀ እዝን ጸማማት ከም ዝከፈተ እፁብ ማህፀን ከም ዘርሓወ ነሆ ጎቢጦም ዝነበሩ ብዙሕ ተአምራት ሕቆም ከም ዘቕንዐ ናይ ስጋን ናይ ነብስን ሕማም ሓዲርዎም ዝነበሩ ህዝቢ በዚ ዕለት እዚ ኣድሒኑ እስን ኣብን ወልድን መንፈስ ቅዱስን ከም ዘጥመቖም እዩ ዝነግረና ማለት እዩ እዚ መዘከርታ ናይታ ኣብ ሃገረ ኤፌሶን ኣብ ፍጥሞ ደሴት ተኣሲሩላ ዝነበረ ዕለታዊ ዓመታዊ በዓል ዝኽሪ እዩ ማለት እዩ ጸሎትን በረኸትን ናይ ወንጌላዊ ቅዱስ ዮሐንስ ምስ ኩላትና ህዝበ ክርስቲያን ይኹን አሜን ካልኣይ ዓመታዊ በዓል ዝኽሪ በረኸቶም ንቅዱሳን ማሕበረ ኤጲስቆጶሳት ዘኦርቶዶክስ ተዋህዶ ሃይማኖት እዩ ቅዱሳን አባታትና ጸሎቶምን ጸጋ በረኸቶምን ምስ ኩላትና ህዝበ ክርስቲያን ይኹን ኩሎም ኤጲስቆጶሳት ብሕብረት ኩሎም ኤጲስቆጶሳት ብጠቕላላ ዝጽውዕሉ ዓመታዊ በዓል ዝኽሮም ኢሎም ማዓንቲ ጸሎተ ረድኤቶም ይሕደረና አሜን ከምኡውን ለማዓንቲ ዓመታዊ በዓል ዝኽሪ ዕረፍቱ ንጥበበኛ ኢያሱ ወዲ ሲራክ ወልደ አልዓዛር ዝሃገረ ኢየሩሳሌም እዩ ኢያሱ ማለት መድሓኒት ማለት እዩ ሲራክ ማለት ድማ ጠቢብ ማለት እዩ ሲራክ ናይ ጥበብ ምሳሌ እዩ አቡ ድማ አልዓዛር ይበሃል ጥበብ ኩሉ ካብ እግዚአብሔር እዩ ዝርከብ ዓለም ከይተፈጥረት ጥበብ ምስ እግዚአብሔር ነበረት ብምባል ብዛዕባ ጥበብ ናይ ጌታናን አምላክናን መድሓኒናን ኢየሱስ ክርስቶስ ካብ ዲና አስማርያም ካብ ስጋ ስጋ ካብ ነፍሳ ነፍሲ ተዋሂዱ ብምውላድ ኣብ መስቀል ተሰቂሉ ከም ዘድሓነና ሰማያዊ ጥበብ ከም ዘስተማሃረና ዝነግር ቃል እዩ መጽሓፈ ሲራክ
ምዕራፍ 1 ወደ 1 እንመልከት። አይተ ብሔራ ለጥበብ ወአይቴ ማህደራ ወአይቴ ደወላ አይቴ ተረክበት አሰረ ፍነታ ዝበላ መጽሐፈ ዘቅዱስ ኤጲፋንዮስ ውን ካብቲ 14 መጽሐፈ ቅዳሴታት ናይ ቅዱስ ቤተክርስቲያንና ኦርቶዶክስ ተዋህዶ ሓደ መጽሐፈ ቅዱስ ኤጲፋንዮስ ማለት እዩ። ኤጲስቆጶስ ዘሀገረ ቆጵሮስ። ስለዚ አይተ ብሔራ ለጥበብ ይልዋ ለጥበብ አበይ ማህደሪ አበይ ከተረክበት አበይ ከስፍራ ዝበላ። ስለዚ ነሆ ካብ መሳፍንቲ ንሊቀ ነቢያት ሙሴ፣ ካብ ነገስታት ንቅዱስ ዳዊት፣ ካብ ነቢያት ኤልያስን ኤልሳዕን ኤርሚያስን እንዳገበረ ጥበበኛ ኢያሱ ወዲ ሲራክ ዓበ ናይ ጥበብን ናይ ምክርን መጽሓፍ ጽሒፍ እዩ። መጽሐፈ ጥበብ ኢያሱ ወዲ ሲራክ ካብ 46 መጽሓፍቲ ብሉይ ኪዳን እዩ ሓደ እዩ። ካብ 46 መጽሓፍቲ ብሉይ ኪዳን ሓደ ኮይኑ ኣብ ካልኣይ ቀነና ዝብል መጽሓፍ ይርከብ። መጽሐፈ ጥበብ ኢያሱ ወዲ ሲራክ ካብ 46 መጽሐፍቲ ብሉይ ኪዳን ኮይኑ ጥበበኛ ኢያሱ ወዲ ሲራክ ብድሕሪ ምርኮ ባቢሎን ነሆ ካብ 470 ዓመት ንድሓር ዝተንስአ ምዃኑ መጽሓፍ ቅዱስ ይነግረና። በረከት ረድኤትን ናይ ጥበበኛ ኢያሱ ወዲ ሲራክ ምስ ኩላትና ህዝበ ክርስቲያን ይኹን አሜን። ስለዚ ከምዚ ክንገልጾ ፀንሐና ቅዱስ ቃለ እግዚአብሔር አምላክ ክቡራን ህዝበ ክርስቲያን ኢያሱ ማለት እንታይ ኢልናዮ መድኃኒት። ኢያሱ ማለት መድኃኒት ማለት ክኾን ከሎ ሲራክ ማለት ከዓ ለባም ወይ ከዓ መስተውዓሊ ጥበበኛ ማለት እዩ። ሲራክ ዝብል ናይ ጥበብ ስም እዩ። አብኡ አልዓዛር ይበሃል። መጽሐፈ ሲራክ ምዕራፍ 5 ፍቅዲ 1 ንሕተመልኪትና መጽሐፈ ሲራክ ምዕራፍ 5 ፍቅዲ 1 እግዚአብሔር ጥበብ ገሊጽሉ እቲ ብዘሎ ኩሉ ናይ ጥበብ መርከቢ ካብ እግዚአብሔር እዩ። ዓለም ከይተፈጠረ ጥበብ ምስ አምላክ ነበረት ኢሉ ብዛዕባ ጥበብ ተናገረ። ሊቀ ነቢያት ሙሴ ካብ መሳፍንቲ፣ ዳዊት ካብ ነገስታት፣ ኤልያስን ኤልሳዕን ኤርሚያስን ካብ ነቢያት ዘኪሩ ኣብ መጽሐፍ ጽሒፉ ኣሎ። ስለዚ ካብቶም 46 መጽሐፍቲ ብሉይ ኪዳን ሓደ ኮይኑ መጽሐፈ ኢያሱ ወዲ ሲራክ ኣብ ካልኣይ ቀነና ይዝርከብ። ኣብቲ ቀዳማይ ጽሕፈቱ ብቋንቋ ዕብራይስጥ ይጽሒፍዎ። ነሆ እዚ መጽሐፍ ሲራክ ወዲ አልዓዛር 51 ምዕራፋት ዘለዎ እዩ። 51 ምዕራፋት ዘለዎ ኮይኑ ኣብቲ ቀዳማይ ጽሕፈቱ ብቋንቋ ዕብራይስጥ ይጽሒፍዎ። ድሓር ብወዱ ናብ ግሪክ ተተርጎመ። እዚ መጽሐፍ ሲራክ ወዲ አልዓዛር ቅድሚ ልደተ ክርስቶስ 180 ዓመተ ዓለም ከባቢ ከም ዝተጻሕፈ ሊቃውንቲ ይምህሩ። እዚ መጽሐፍ እዚ ኣብ ዕለታዊ መናብሮ ደቂ ሰባት ክገብርዎ ዝግባእ ጥበብን ምክርን ይገልጽ። ከምኡ ከዓ ንሃይማኖት ንስነ ምግባር ኣብ መጽሐፈ ስንክሳር ተጻሒፉ ከም ዘሎ ብዛዕባ ዕብየት እግዚአብሔርን እዋኒ እርና እግዚአብሔር ወልድ ምስ እግዚአብሔር አቦ ማዕርነት ማለት እዩ። ማዕርነት እግዚአብሔር ወልድ ምስ እግዚአብሔር አቦ ብዛዕባ ክርስቶስ ካብ ሰማይ ወሪዱ ስጋ ምልባሱን ይነግረና ማለት እዩ። ከምኡውን ብዛዕባ ሞት ኢየሱስ ክርስቶስ ለይትፈሱ በቅትለቱ ለጻድቅ ይሰገሩ በመስገርቱ ወይሰጠሙ ለእንበለ ይብጻሕ ሞቶሙ ይብል ማለት እዩ። ብዛዕባ ንስሓ ምንቲ ይበቆ ገሲም እምድህረ ተሃጽቦ ይብል። ብዛዕባ ህንጸት ቤተ ክርስቲያን ብዛዕባ 7 ማዕርጋት ናይ ቤተ ክርስቲያንን ኣብዚ ተጻሒፉ ይርከብ። ብዛዕባ ስለ ከዋክብቲ፣ ስለ ደበናት፣ ስለ ዝናም፣ ስለ በረድ፣ ስለ ዕምባባታት መረርን ብዛዕባ ቀዳሞት ኣቦታት ካብ ኣዳም ክሳዕ ዘሩባቤል 12 ደቂቀ ነቢያትን ተንቲኑ ኣብ መጽሓፉ ኣስፊሩ ኣሎ ጥበበኛ ኢያሱ ወዲ ሲራክ። ኣብ መወዳእታ መጽሓፉ ከምዚ ድበል ይርከብ። ኣብ መጽሐፈ ጥበብ ኢያሱ ወዲ ሲራክ ኣብ መጨረሻ እንታይ ዝርከብ? ከይሓድገኩም ንእግዚአብሔር ኣመስግንዎ። ከይሓድገኩም ንእግዚአብሔር ኣመስግንዎ። ንተግባርኩም ብእዋኑ ግበርዎ። እግዚአብሔር ከዓ ብግዚኡ ኣዕስበኩም ክበኩም ይብል። ስለዚህ ጥበበኛ ኢያሱ ወዲ ሲራክ ዕረፍቱ ዕለት 16 ወርሒ ጉንበት ማለት ሎማዓንቲ 16 ጉንበት እዩ ንጥበበኛ ኢያሱ ወዲ ሲራክ ዓመታዊ በዓለ ዝኽሪ ዕረፍቱ። ስለዚህ ኣብ መጨረሻ እንታይ ዝብል ገዲፍልና? እግዚአብሔር ከይሓድገኩም ንእግዚአብሔር ኣመስግንዎ። ንተግባርኩም ብእዋኑ ግበርዎ። ንስሓድ እዩ ክትናስሑ ዲኹም ደልዮም ብእዋን ተናስሑ። ቅዱስ ቁርባን ክትቀበሉ ዲኹም ደልዮም ብእዋኑ ተቀበሉ። ክንናሳሕ ዲና ደልና ብእዋኑ ንነሳሕ።
ቅዱስ ቁርባን ስግወዶም እንቀበልናልና በእዋን ንቀበል ሰናይ ነገር መባእ ምጽዋዲን አንገብረና በእዋኑ ሰናይ ተግባር ምጽዋት ንግበር ስለዚህ እግዚአብሔር ከይሓድገኩም እግዚአብሔር አመስግንዎ ንተግባርኩም በእዋኑ ግበርዎ ሰናይ ተግባራት ጽቡቅ ተግባራት ናይ ቅድስና ተግባራት ናይ ድሕነት ተግባራት በእዋኑ ግበርዎ ጥበበኛ ሰሎሞን ወንታይሉ በጊዜ ንስነትካ ንግዚአብሔር አምላካ አክብር አፍቅር ተገዛ ብኡ ተመራሕ ኢልና ማለት ትእዛዝ አምላክ ሓሉ ኢልና ስለዚህ ንተግባርኩም በእዋኑ ግበርዎ እግዚአብሔር ካ በግዚኡ አስፈኩም ክበኩም ማዕሰይ ስብሓንኩም ሰዓረፍና ኣብ ሕቑፍ አብርሃም ሰው ያዕቆብ ተመልአዛር ኣብ መንግስተ ሰማያት ተቀመጥ ማዕሰይ ሕጂ ተዳእ ቃሉ ፈጺምና ሕጂ ተዳእ ትእዛዝ ፈጺምና ሕጂ እሱ ዝብለና ተዳእ ጌርና ስብሓንጎ ከምቲ መንግስትኻ ምስ ትመጽእ ተዘከረኒ ዝበሎ ጦጦስ ፈታው ዘየማን ንዓናውን ጎይታ ብኩሉ ዕድሜናን ህይወትናን ሰላምናን ክዝከረና ምዃኑ ኢና ንኣምን ማለት እዩ አሜን ነዚ ዝገበረ እግዚአብሔር አምላክና ክብሪ ምስጋና ይጽሓዮ ስለዚህ ትፍጽሞ ነገር ተዳሃሊ በእዋኑ ግበርዎ ሰናይ ተግባራት በእዋኑ ግበርዎ ኢልና ለመጽሐፍ ቅዱስ አሜን ባር ካብዚ ቀጽልና ለማዓንቲ 16 አዴና ቅድስት ኪዳነ ምሕረት ወርሓዊ ዝኽራ ስለዝኾነ ንሆ ካብቲ ብዙሕ ዘሎ ቅዱስ ቃለ እግዚአብሔር አምላክ ነገረ ማርያም ማለት እዩ ካብቲ መጽሐፈ ነገረ ማርያም ሓደ ከነንብቢና ካብቲ ኣብ መጽሐፍ ነገረ ማርያም ዘሎ ተኣምር ናይ እግዝእትነ ማርያም ካብ ብዙሕ ብውሕድ ለማዓንቲ ኣብዚ ናይ ዕለት 16 ኪዳነ ምሕረት ክንገልጸልኩም ንፈቱ አሜን ጸሎታን አማላድነታን ምሕረት ፍቅር ወዳን ምስኩላትና ህዝበ ክርስቲያን ይኹን አሜን እስመ ትቤ ለዓለም አሃንጽ ምህረትከ በሰማይ ጸንዐ ጽድቀከ ኪዳነ ተካሂድኩ ምስለ ህርያንየ ዝብል ኣብ መዝሙር ዳዊት 89 ፍቅድ 3 መዝሙር ዳዊት 88 ፍቅድ 3 ኣብ ግዕዝ መዝሙር ዳዊት 88 ፍቅድ 3 ኣብ ግዕዝ መዝሙር ዳዊት 89 ፍቅድ 3 ኣብ ናይ ትግርኛ መሰረት ብምግባር ለማዓንቲ ብዛዕባ ክብሪ አዴና ቅዱስ ኪዳነ ምሕረት ኣብዚ ንሽተይ ክንገልጽ ንፈቱ አሜን እግዝእትነ ማርያም ወላዲተ አምላክ ኣብዚ መጽሐፈ ነገረ ማርያም ከም ዘስተምረና ካብ ወዳ ናይ ምሕረት ቃል ኪዳን ከም ዝተቀበለት ንመሃር ጸሎታን በረኸታን ምሕረት ናይ ፍቅር ወዳን ናባና ይሕደር አሜን ንአምላክ ዝወለደት ብነፍስን ብስጋን ድንግል ዝኾነት ክብርት እግዝእትነ ማርያም ዝገበረቶ ተኣምር እዚ እዩ ጎይታናን አምላክናን መድሓይናን ኢየሱስ ክርስቶስ ክብርን ምስጋናን አምልኾን ውዳሴን ስብሃትን ስግደትን ይኹን አሜን ድሕሪ ምዕራጉ ብዕለት 16 የካቲት እግዝእትነ ማርያም ከም ዝጸለየት ብሕሶ ናይ ምሕረት ቃል ኪዳን ድማ ከም ዝሃባ ዝነግር ተኣምር ነገረ ማርያም ዝስዕብ እዩ ጎይታናን አምላክናን መድሓይናን ኢየሱስ ክርስቶስ ብዕለት ዓርቢ ሓዲጉዋ ኣብ መስቀል ተሰቂሉ ከሎ ንዝፈትዎ ወደ መዝሙሩ ንዮሐንስ ወንጌላዊ ካብ 12 ሐዋርያት ሓደ ዝኾነ ዮሐንስ ወንጌላዊ ወደ 29 ዓመት ከሎ ሓደራ በማለት እንሃዲኻ ኢሉ ሃቦ ሓደራ ዲኻ ኢሉ ሃቦ እግዝእትነ ማርያም ኣብዚ ሰዓት እዚ ጓል 45 ዓመት ነበረት ስለዚ ቅዱስ ቃሉ እግዚአብሔር አምላክና ዝኸበረን ዝተመስገነን ይኹን ስለዚህ እቲ ቅዱስ ቃለ እግዚአብሔር አምላክ ንዓኻትኩምን ከም ዘስተምረና ነሆ ነዲ ድማ ነሆ ወድኺ ምስ በላ ድሕሪኡ ናብ መቃብር ወዳ ገስኪሳ ምኻድን ምጽላይን ኣየቋረጸትን እሱ ከዓ ጎልጎታ እዩ አይሁድ ምስ ረአይዋ በቀናት ቁጣዓ መልኦም እሞ ድሕሪ ሕጂ ደጊማ ኣብኡ ክትጽሊ ከይትመጽእ ኣብ መቃብር ወዳ ዋርድያ ገበሩ ስለዚህ ኣብዚ ሰዓት እግዝእትነ ማርያም ወላዲተ አምላክ ጓል ክንደይ ኣላ ኢልና ነርና የቅሬታ ጓል 49 ዓመት ከም ዝነበረት እዩ ቅዱስ ቃል እግዚአብሔር አምላክ ዘስተምረና ዘሎ ነገረ ማርያም 45 ኢልናኩም ነርና የቅሬታ ጓል 49 ዓመት ከም ዝነበረት እዩ ዝነግር ዘሎ ካለ ጸሓፋ እዩ ስለዚህ ድሕሪ ሕጂ ደጊማ ኣብኡ ክትጽሊ ከይትመጽእ ኣብ መቃብር ወዳ ዋርድያ ገበሩ እንተዘይኮነ ብዳርባ እምኒ ከቀትልዋ ተማኸሩ ንሳ ግን ዕለት ምኻድ ኣየቋረጸትን ናይ ወዳ ናይ ጎይትነቱ መጋረጃ ስለሰወራ እቶም ዋርድያታት ኣይርእዋን ነበሩ መላእክቲ ድማ ክልኣኽዋ ኩሉ ግዜ ናብኣ ይመጹ ነበሩ
ودا قويتنا أملاقنا مدحنا إيس كريستوس دما علت يمتع زدليته كل دما يفتن الله نبرت كعلتات حدا معالتي بعلت 16 يكاتيت ناي صادقان مكان عرفتم قريوا أبراهام إسحاق يعقوب نابزل لو بوتا نفس سنات عرقوا أمو كاب آدم جميلو كلهم زعرفوا نفسات أبوه تقبلوا عاصمي كاب عاصمنا سقا كاب سقانا نحقين زفتر لنا እግዚአብሔር ምስጋና ይግባውና ባሉ ካሰገዱላ ወደ አምላክ ካባኺ ሰብ ምዃኑ ካብ ጥፍአት ናይ ህይወት ወደብ ዝኾንኪ ባኺ ድሕነት ረኪብና ናበሉ ሰገዱላ ናይ ጸጋ ስግደት ቅዱሳን መላእክቲ ካብ ወሲዶም ናብ መንበር ወዳ አብጽሕዋ መጋረጃ እሳት የማን ጸጋን ተቀልዐ ጎይታናን አምላክናን መድሐናን ኢየሱስ ክርስቶስ ድማ ብኢድ ሒዙ ስዒሙ በፍቅሪ ተቀበላ كم زد ما بلا أو ولا ريتي نتيكي إلو أبنائي قويتنة زفان بيمانو أغمتا عين زي رعايو يزن زي سمعو أبلب بسر زي تحسبه اقضي أبير زدالو كله حقوسن فسان دما نقرا أبتأتي الزفان ودا ننا إسرائيل نقص نبقى نزمراي داويت مصر كلهم محبر نبيات مس ملائكة رعايته نيابوتات نفسات دما كان مكاويا قيبا بمسانقو نازمرو داويت زمرايكا قالي مخري سمعي بأذان كدما تفن إلكي آتمين حزبكن يتابقن رسعي نقص السو قويتاخي سلازقاني ملكعكي رئيو فاتي إما إلو كامسقنا رعاية يحرزي ملائكتي ناي فردي بوتا كريوا كابو وسدوا نسيطان سراويتن كلهم من قدن زقدو استدالوا مودعتا زي بلو ناتسلمات بوتا دما أبصحوا نأملاخ زولدت بنفسهم بسقان دنقل زقانات كبرت قزتنا مريم كبس دنقل مريم وي لؤم ندك سبات نابزي بوتا زن خيماتو من انتزنا قرام بلد ملعاك اقزيار أملاخ دما كم زبلا مريم اقزيار مساخن مستم بأخي زعامنون أما لا دنسك زعامنون زقرهم زقابرون يمو أي تفري بلا تحرزي دما ملائكتي صيرم نابوتا ملسوا نعم لغز ولدت بنفسهم بسقان دنقل زقانت كبرت قزتنا مريم تحرزي نها كابتا علة تتيا جميرا بعلة 16 يكاتيت من تحت أننا مسكنت نالمنت بحزن أبقراني بوتا قيمة كم لمادان أودات سلي نبرت او ودي فقري بغزيابير بحري أبوكا بكرسس سنكان راكليتوس منفسكا مدركوا كتصوركا زي تقل تشعطور هامشت معالتن بزصوركا ناتني قدسان ملعاتكا نبغا مغرب زي كعالم كله بزي دقام كاباي بموتاكا او فقر ودي محسنكا اللخو إلى دما تصليت بزي تعاري استولدكا فقر ودي بزعبياكا أطباتي محسنكا اللخو بلتو بزسعامها كنافري بزحقوفاكا آداوي مساكا بستمالا ساعة قاري او فقر ودي بتزدق اسكالو دنبه او فقر ودي محسنة كاللهو بزتا تغلل كالو عايش رغضي او فقر ودي محسنة كاللهو لما ناي سمعكا ناي لبي حساب كله كتفت ملي ناباكا محسنة لمنا اللهو بلد الدبرهان بنفسن بسقان ننقل زقونات كبر تقزسنا مريم كنزيلا مسلمنت قويتانا إيس كريستوس نابعا ورده مسؤول فعلافات تقهان ملايكتي كيوم منبرو او مريم ولاريتي انتايو فقادكي انتاي كقبرلك قابلا نأملاك ولدت بنفسن بسقان دنقل زقونات كبر تقزتنا مريم دما او فقر ودي مدحانيي تسفاي سقعي صلالي عباقايو امنتي بلطو مالت كان محسن عدي كاللهم بأخات صنعكو اوشت محسن ون نسخا صوركاني نسخا كل قزيه زخريخا جخا صولتي سمعني أنا أقل قاليت كان ولاديت كان مريم زنقركا زلخو نايلمناي قال سمعني بلطو مالت زخري زقابرو بسمي بيت كريستيان زسرح بسمي عروق زخدن نحمم زبيت صح نتومي زحنقل نتومي زاستي نحزن زنازز زقعايا زحقوس ويكا وداسي الصحابة قالوا ويودوا بسمي زسمايا بخبري بعلي مسقاناي زمسقاني عين زي رعايو اذن زي سمعو
بسبب زيت حسب واقع كفله بلد او غويتا المنكان محسنكان الله مساخا زرخبني صمئن طميتن مكران ذكركا نخلو بقال كيداني زعمنه كابسي النصا غبر بلد غويتانا املاخنا مدحينا يسوع كريستوس دما زلمنكي كل يهونالكي تدلي كل من انت كفتسمالكي من انت زي اسب سكونكو كيداني كيفرس بؤنتي له بنفسي محل كل كي بلا نعم لحظ ولدت بنفسن بسقان دنقل زكونت ناي كبر تقزتنا مريم سقاء زكونة فري معتنا نعو رأيو سقاء زكونة فري معتنا نعو رأيو كلهم فتوتا زكونكم دما نزدس زبل ناي محرت قال كيدان محرت رراين تغنزبو زكونة قويتا عب سماين مدرن زلو كله شما بمتوع من انت كدحن زهابا دينك زكونة محلا قطريو نعو سناي نقر كي قبرون حقو خيفت صمن محرت معاب فرد زادن نقعي أملاغنا نأملاغ ولدت بنفسن بسقان دنقل زكونت ناي كبر تقزتنا مريم شم زي آية شما مزتوع صنعا سماين صفحات مدرن كسع مسر السيول يناوت نفاس كنافس كله كان زرقف قتلي ناي ملعق تكنفم بسن بعده يرقبقب زي سمزي كتوع كله ترفدو فطران فتاري ودا مدحينا يسكرس سكوا حتان أبكرميو قيمم كفرر كله أبقص حتان بقلمك الجدان كدان مرزل تتحفه نايدنقل شما كتوع سميعو حقاو فردو حديبو برراين حتاني محرم كماي حتان زخونكم حواتي كاب حج ندحر 16 حقتاتا بمفتسام طرح ولد قزي أبير كنكون أيندله بقزي كتري قابل علم اسكال كله النعم نبيتكمن أديكمن يلو نايك الكيدان أدنا يبنا إمو كيدان مرت أدينا مسانات برلنا أمين سلزنا يدينا إم بيتنا مريم أقل قلتين مخان نتقاه لكم إسا معلت قزتنا مريم كابقوني نقص ودا بزفسسة داما نعانا نصحات قبرنا كم ترقم شما نابقل قلت ودا تقدسان أبوتاتنا مريحات صحنا بحاتيات نزرة صحي كاب حاتيات تنصحو نعم من قصة سميات كاتب صحوي أمو مرحيت من قصة سميات أمو إمانوان أذكروان نعم لحظ ولدت بنفسن بسقان دنقل سقانات كبر تقزتنا مريم كوم دما كاب حاتيات تنصحنا بمحراتو بتقو أمالكتك نكون أكد مودا بملعا تقمنا أمين نعم لحظ ولدت بنفسن بسقان دنقل سقانات ناي كل عالم مدحانيت سقانات ناي ذا كبرتي أدينا قدس دنقل مريم سم سوع آف كما يزبالي آفيو موقف لكم كاب كندي مكرا يملت يكون كندي كدحنات يركب يكون إذا شمزي كندي ذي العالي كاب كلون زقبر إيو صادقان نموقان نابعن زعاتو نحاتان أمالادن من فهن من انتي كون بما يجدانا بكلمة قال كيدان أمعطو من قصة سميات ستحفة إيو بنفسن بسقان دنقل زقانات ناي كبر تقزتنا مريم قال كيدان استجمره عدام كاب جنة مسوته كاب كبرو مستوارد ينبر دحر عرقات قويتنا يسوع كريستوس أيقونن كاب تنت تكمتيو كاب قدمي عدام مسبقه بزح مسحزنه قويتا بناي قال كيلان تسفا كاب قوال كاتوليده أمريت كاتمالاليسه فحوق إله كدحنا كائه أمسكال تفقينك بالجواب كأبلو نبزتنا مريم دما ناي عالم مدهانيت غيرو كم زفترا فلاتون استوعلون كالايكا كابروهرو فتارينا استوعابا كيدانات نسرائيل دحنات كتكون نليكا نبيات مسيح استوعابا حقي استتحفلا صلات سيون تابوت سيون إلو كم زسمايا فلاتو اسمها رياك دي عبير لسيون وعبدرا كما تكونوا معدرا ذاتية مراتية لعالم زبلا مزمور داويت 130 كلتن فقدي تشعات اكثر 10 وثلاثة نودسان نبياتن هوارياتن نصادقانن نسماعيتاتن النبيتم يا دنگل مريم ፍጻሜም ድማ ናይ እመቤትና ቃል ኪዳን እዩ ነቶም አገልገልቱ እኳ በአ ምክንያት ቃል ኪዳን እንታቦም ፍጻሜ ግን ናይ አዴና ቅድስተ ቅዱሳን ንጽሕተ ድንግል ማርያም ስጋአ ተዋሂዱ استسقل سكلات ايو نزي قال ኪዳን بمسمع امينه من املاح زولدت بنفسن بسغان دنگل زكونت ناي كبر تگزت مريم شما صويعم زدحانو كندي لموك نبركم
ቅምር አትበሃል ሃገር ብስም ክርስቲያን ዝኾነ ዘመድ ዝኸበረ ሓደ ሓጢያቱ ካብ ናይ ኩሉ ሰብ ሓጢያት ዝበዝሐ ሃፍታም ሰብኣይ ነበረ። ስጋ ሰብ እምበር እኽሊ ይኹን ስጋ ከብቲ ወይ ከዓ ስጋ ካልእ እንስሳ ኣይበልዕን ነበረ። ዝበልዖም ሰባት ድማ 78 ነፍሳት ዝኣኽሉ ነበሩ። ኣዕሩኽቱን ፈተውቱን ኣዝማዱን ቤተሰቡን ከዓ ተወዱ። ካብ ባሮት እውን ከይበልዖም ዝሃደሙ ኣለው። ምስ ሰበይቱን ክልተ ደቁን በይኑ ተረፈ። እቲ ዕቡድ ሰብኣይ ግን ንዕኦም እውን ኣይሓደጎምን በልዖም ደኣ። ሽዑ ብዘይካ ሓንቲ ብራሾ መስተይ ማይን ሓንቲ ኩናትን ካብዚ ኩሉ ንብረቱ ሓደ ነገር ከይተማልአ ካብ ገዝኡ ወፀ። ኩናቱ ድማ ብወርቂ ዝተለበጠ ነበረ። እንዳከደ ከሎ ድማ ሓረስታይ ክሓርስ ረኸበ እሞ ክቐትሎ ተኸተሎ። ከምዚ ሕይሎ ፈሊጡ ግን ገደፎ። ናብኡ ከይዱ ድማ ከመይ ውዒልካ በሎ። ደጊሙኻ ሓደ ብዕራይ ሽጠለይ በሎ። እቲ ሓረስታይ ድማ እንታይ ክትበኒ በሎ። እቲ ሽፍታ ድማ ብወርቂ ዝተለበጠ ኩናተይ ክበክዐ በሎ። እቲ ሓረስታይ ግን ካብኡስ እኽሊ ይሕሸኒ እሞ ኣይከውኒ ኢለካ በሎ። 3 ጭማራታት እውን ክውስኸካ እየ በሎ። እቲ ሓረስታይ ግን ኣበዮ። እቲ በላዐ ሰብ ድማ ነቲ ሓረስታይ ዝሓድረሉ በዓቲ እንደወግዳ ኣርየኒ በሎ። እቲ ሓረስታይ ከዓ ኣብዚ ጥቓኻ ዘሎ ገዛውቲ ዘይተሓድር በሎ። እቲ በላዐ ሰብ ድማ ሰብ ኣብ ዝሓድረሉ ቤት ኣይሓድርኒ እንተኾነ ግን ዝሓድረሉ ኣርየኒ በሎ። እቲ ሓረስታይ ከዓ ከም ዝርየካ ዘለኹ ብዘመድ ዝኸበረ አንጌቤናዊ ኢኻ ትመስል በሎ። ልብኻ ክድዓትን ምትላልን ዝመልኦ እዩ። ከምቲ ኣብ ሃገር ቅምር ዝነብር ሓደ ሃፍታም ሰብኣይ ዝበልዕ ሰባት ትመስል በሎ። እቲ በላዐ ሰብ ከዓ ኣንተ ሓወይ ንምንታይ ምስኡ ተመሳስለኒ በሎ። እቲ ሓረስታይ ከዓ በዓቲ ኣርኣዮ እሞ እቲ በላዐ ሰብ ኣብ ብራሽኡ ማይ ተማሊኡ ከደ። ክኸይድ ከሎ ድማ ኩሉ ነፍሱ ብዓበቕ ዝቆሰለ ሓደ ሰብ ረኸበ። ኣብ ትሕቲ ኢዱ ከም ዝወደቐ ፈሊጡ ክበልዖ ደለየ እሞ ነቲ ቁስሉ ፈንፊኑ ግን ገደፎ። እቲ ድኻ ከዓ ማይ ስለ ዝጸምዐ ምእንቲ እግዚኣብሔር ኢልካ ማይ ኣስትየኒ በሎ። እቲ በላዐ ሰብ ግን ገንሓን ተቆጥዐን። ደጊሙ ድማ ምእንቲ ጻድቃን ሰማዕታትን ምእንቲ ሰማይን ምድርን ኢልካ ኣስትየኒ በሎ። መልሹ እውን እዚ እውን ተቆጥዖ። ንሳልሳይ ግዜ ከዓ ምእንቲ ስማ ንግዝእትነ ማርያም ወላዲተ ኣምላክ ነፍሰይ ከይሓለፈት ከላ ኣቐዲምካ ኣስትየኒ በሎ። እቲ በላዐ ሰብ ድማ እስከ ቃልካ ድገም በሎ። እቲ ድኻ ሰብኣይ ከዓ ደጊሙ ምእንተ ግዝእትነ ማርያም ወላዲተ ኣምላክ ኣስትየኒ ንብለካ ኣለኹ በሎ። እቲ በላዐ ሰብ ከዓ እሳ እኳ ርህርቲ ከም ዝኾነት ብልማና ብሓቂ ካብ ሲኦል ከም እተድሕን ኣነ ካብ ንእስነተይ ጀሚረ እሰምዕ ነይረ በሎ። ሕጂ ከዓ ኣነ ብኣኣ ተማሕሲነ ኣለኹ እሞ ምእንቲ ስማ ንግዝእትነ ቅድስት ድንግል ማርያም ወላዲተ ኣምላክ ኢሉ ነቲ ድኻ ሰብኣይ እንካስተ በሎ። ብዘይካ ሕፍኒ ማይ ኣብ እጎረርኡ ስለዘይኣተወ ቃዕቃዕ እንዳበሎ ኣይትወዳእለይ ኢሉ ከሎ። እቲ ድኻ ድማ መንገዱ ከደ። ብድሕሪኡ እቲ በላዐ ሰብ ኣብ ውሽጢ በዓቲ ኣትዩ እኽሊ ካብ ምዝበልዕ ሞት ይሕሸኒ ኢሉ ሱባኤ ኣትዩ ድሕሪ ቁርብ መዓልቲ ብጥምየትን ጽምእን ሞተ። ሱባኤ ኣትዩ መላእክቲ ጽልመት ኣጋንንት ድማ መፁ እሞ ብምስንባድን ብምፍራህን ከይቦም ብዓመፅ ብምግዳድን ነፍሱ ካብ ስጉእ ፈለይዋ። ንኣምላኽ ዝወለደት ብነፍስን ብስጋን ድንግል ዝኾነት ክብርቲ ግዝእትነ ማርያም ድማ ዝገበሮ ሰናይ ነገር እንተሎ ክትደሊ መፀን። ቅዱሳን መላእክቲ ከዓ ንኣምላኽ ዝወለደት ብነፍስን ብስጋን ድንግል ዝኾነት ንክብርቲ ግዝእትነ ማርያም ኣብ ትሕቲ ሰማይ ካብ ናይዚ ሰብ እዚ ዝዓቢ ሓጢአት ኣሎ ድዩ በልዋ። ንኣምላኽ ዝወለደት ብነፍስን ብስጋን ድንግል ዝኾነት ክብርቲ ግዝእትነ ማርያም ግን ብእንተ ስማ ኢሉ ብእንተ ስመ ግዝእትነ ማርያም ማለት እዩ ብእንተ ግዝእትነ ማርያም ኢሉ ንጽሙ ነሆ ምጽዋት ገይሩ ዘስተየ ሕፍኒ ማይ ኣብ ጎኑ ሪኣ ደስ በላ። ኣንቱም ኣሕዋተይ ንኣምላኽ ዝወለደት ብነፍስን ብስጋን ድንግል ዝኾነት ክብርቲ ግዝእትነ ማርያም ናብ ዝመውት ነፍሲ ክርስቲያን ኩሉ ከም እትመጽእ ፍለጡ። ነታ ነፍሲ ብፍርሓትን ብምንቅጥቃጥን ኣብ ቅድሚ እግዚኣብሔር ኣብጽሕዋ። ነታ ነፍሲ ብኽያትን ምሕርቃም ስኒ ኣብ ዘለዎ ቦታ ወሰድዋ ዝብል ቃል ድማ ወፀ። ንኣምላኽ ዝወለደት ብነፍስን ብስጋን ድንግል ዝኾነት ክብርቲ ግዝእትነ ማርያም ፍቁር ወደይ ጎይታይ መሓረለይ እናበልካ ሰገደትሉ።
ዝመሓረሉ እንታይ ሰናይ ምግባር ኣለዎ እዩ 78 ነፍሳት እኮ በሊዑ ይኸኣበላ ንኣምላኽ ዝወለደት ብነፍስን ስጋን ድንግል ዝኾነት ክብርቲ እግዝእትነ ማርያም ድማ ብሽመይ ንሓ እኳ ንድኻ ሰብ ማይ ኣስትዩ በለቶ ስለዚ ሽምክት ፀውዐ ተስካርክ ዝገበረ ናይ ዘላለም ድሕነት ክረክብ እዩ ኢልካ ንዶ ኣይነበርካን በለቶ ጎይታናን ኣምላኽናን መድሓይናን ኢየሱስ ክርስቶስ ከዓ ሓቂ እዩ መሐላይ ኣየፍርስንየ በላ ንቅዱሳን መላእኽቲ ሚዛን ኣምፂእኩም እቲ በእንተ ስማ ንነዳይ ዘስተየ ማይ ኣብ ሓደ ሚዛን እቶም 78 ነፍሳት ከዓ ኣብ ሓደ ሚዛን ጌርኩም ምዘንዎም በሎም እሞ መዘንዎም ካብ 78 ነፍሳት ድማ እቲ ሕፍኒ ማይ ከበደ እታ ነፍሲ እቲኣ ከዓ ንኣምላኽ ዝወለደት ብነፍስን ብስጋን ድንግል ዝኾነት ብናይ ክብርቲ እግዝእትነ ማርያም ልመና ድሒና ናብ መንግስተ ሰማያት ኣተወት ሽዑ ናይ ብርሃን መላእክቲ ምስጋና ኣመስገኑ ኣንቱም ኣሕዋተይ እቲ በልዐ ሰብ ብኣማላድነት እግዝእትነ ማርያም ወላዲተ ኣምላክ ብሕፍኒ ማይ ከም ዝደሓነ ስምዑ እምበኣር ዝኽራ ዝገብርን ቤተ ክርስቲያና ዘፍርሕን ከምኡውን ተኣምራት ዝፅሕፍን ብኣማላድነታ ዝኣምንን ብሓቂ ብዘይ ሓሶት ክንደይ ክብርን መጎስን ዘይረክብ እግዝእትነ ማርያም ጸሎታን በረኸታን ኣማላድነታን ምስ ኩልና ህዝበ ክርስቲያን ይኹን በሙን ኩሉ ግዜን ንዘለዓለም ዓለም ኣሜን እግዚአብሔር ሕማማትና ይምሓረልና እስራትና ይፍትሓልና ዝዓረፉ ኣፈዋ አብራን ያዕቆብ መንግስተ ሰማያት ይዋርሰልና ንዝገሹ እግዚአብሔር ምስኦም ይኹን ካብ መገሾም ሰላም ይምለሰልና ንኹልና ዝወደቕና ተንሲኡ ዝርሓቕና ቅሪቡ ዝተበተና ኣኪቡ ሰነፍና ኣባላትዑ መዲና ዓለም መንገዲ ህይወትን ሰላምን ይምርሓና መንገዲ ነስሓን ሂቡ መፈጸምተና ይጸብቐልና እግዚአብሔር ኣዴና ቅድስት ኪዳነ ምሕረት በኪዳነ ቃላ ኣውጊሓት ተባዕላ በኪዳነ ቃላ ኣውጊሓት ተባዕላ በኪዳነ ቃላ ኣውጊሓት ተባዕላ ርሑስ ኣውደ ዓመት ይግበረልና እግዚአብሔር ኣምላኽ ርሑስ ኣውደ ዓመት ኪዳነ ምሕረት ይግበረልና ኣሜን ንሃገርና ኤርትራ ሰላምን ምሕረትን ንጎረባብታ ሰላምን ምሕረትን ንኹሉ ህዝቢ ዓለም ካብ ምብራቕ ክሳብ ምዕራብ ካብ ሰሜን ክሳብ ደቡብ ሰላምን ምሕረትን ይሃበና ርሑስ ኣውደ ዓመት ብሩኽ ኣውደ ዓመት ይግበረልና ርሑስ ኣውደ ዓመት ዛዕለ እዚኣ 16 ንሃ ጉንበት ናይ ምህለላን ናይ ምስጋናን ንእግዚአብሔር ነመስግነላን ንምህለላን ሰውነትና እንፍትሸላ ዕለት ክትከውን እግዚአብሔር ቅዱስ ፍቃድ ይኹን ኣምነና ሓድሕድና ፍቅርን ሰላምን ስኒትን ሕውነትን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ኢልና የማናን ጸጋምናን ቅድሜናን ድሕሪናን አስተብሂልና ህይወትና አምንታይ ትነብር ከምዘላ ክንፍትሽ ነፍስና አምንታይ ትነብር ከምዘላ ክንፍትሽ ኩሉ ክርስቲያናዊ ስነ ምግባር እግዚአብሔር ዝገበረልና ውዕለትን አዴና ቅድስት ኪዳነ ምሕረት ትገብረልና ውዕለትን ከነስተውዕል በመላእክትን ነጊያት ሐዋርያት ጻድቃን ሰማዕታትን ዝገብረልና ውዕለት መዲና ዓለም ከነስተውዕል እግዚአብሔር ዓይንተ ልቦናና ይክፈተልና አሜን ወስብሐት ለእግዚአብሔር እግዚኦ መሐረነ ክርስቶስ ወወልድ ወመንፈስ ቅዱስ አሐዱ አምላክ አሜን ዓይንተ እግዚአብሔር አቦታቴ ካህናት አሕዋት አኀው ዲያቆናት ከምኡውን ኩልኻትኩም ኣብዚ ዘለኹም ህዝበ ክርስቲያን ቅዱሳን አቦታት ቅዱሳን አዴታት ከምኡውን ብ40 ብ80 ዝተጠመቁ መጽናት ነዚ ቃል እዚ ኣብዚ ኣምሲናዮ ዘለና ነቲ ጸሎት ካብ ልቢ ዝምንጩ ሆታ ስለ ዝኾነ ቃላት ጥራሕ ዝገልጽዎ ስለ ዘይኮነ ብተመስጦ ልቢ ብመንፈሳዊ ሓሳብ ብንጹሕ ህሊና ናብ ኣምላኽና እንምስጠሉ ምስ ፈጣሪና እንራኸበሉን ስለ ዝኾነ ኣብዚ ማህበረ ትንሣኤ ዝመጻኹም ኩልኻትኩም ከመይ ውዒልኩም እግዚአብሔር ይመስገን ቅዱስ እግዚአብሔር ኣምላኽና ዝኸበረን ዝተመስገነን ይኹን ስለዚ ቃል እግዚአብሔር ጸሎትን ኣምሲኹም ኢኹም ምንም ንውስኸል የለን ናብቲ ተሪፉ ዘሎ ጸሎት ይምሃረና እሞ ኩላትና ንእግዚአብሔር ኣምላኽና ብሕልና ዘለና ፍቕሪ ብጸሎት እግዚአብሔር ድማ ተቐቢሉ ጸሎትናን ኩሉ ምህለላናን ከቕበለልና ንጸሎት ዝኸውን ሕልና ንሰብስብ አሜን መሐሪ አምላክ ይምሃረነ ተሳሃሊ አምላክ ይሳሃለነ በረከተ እግዚእነ ኢየሱስ ክርስቶስ በረከተ ረድኤታ መብርሃን የካፍለነ እግዚአብሔር አምላክ በረከተ ኩሎም ቅዱሳን መላእክት የካፍለና ዝናብ ምሕረት በረከት ይወርደልና ሰላም ይሃበና ፍቅርን ሰላምን ይወርደልና
سدتنا سدت بيتنا مدحنينا ኢየሱስ ክርስቶስ ይግበረልና እግዚአብሔር አምላክ ቅዱስ እግዚአብሔር አምላክና አመላ ዓለም ድማ ሰላምን ምሕረትን አውርደልና አልጨንቀን አመከራን ዘለው ህዝብና በዛ ሰዓት እዚኣ ዝብላዕ ዘይብሎም ኣብ ፈቆዶ ቁርን ኣሳሒታን ዘለው ህፃናት ቤት ማእሰርትን ባህሩርን ብዝተፈላለዩ መከራን ንዘለው ህዝብና ኣብ ኩናትን ኣብ ሕሱም መከራን ንዘለው እግዚአብሔር አምላክና ምሕረትካ አውርደልና ቅዱስ እግዚአብሔር አምላክና ሕሙማን ይፈውሰልና እግዚአብሔር ሕያዋን ይቀበልና ቅዱስ እግዚአብሔር አምላክና ዘዓረፉ አባታትና አሕዋትና ድማ ምስ አብርሃም ይስሐቅን ያዕቆብን አንብረልና እግዚአብሔር አበተረወ ገነት ወሀበተ ነጽፈ ዕረፍት ይበል እግዚአብሔር አምላክ አቡነ ዘበሰማያት ንበል አቡነ ዘበሰማያት ቅዱስምከ ትምጻእ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ለነ አበሳየነ ደጋየነ ከመነን ንህድግ እዛ አበሰለታ በአን እግዚኦ ውስጥ መንጽት አላድነና ባላንም ኩሉ እኮይ እስመዚአከ ይእቲ መንግስት ኃይል ወስብሐት ክብር ዓለም አሜን። በሰላም ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ ድንግል በልናችሁ ድንግል በሥጋችም እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍስሕቲ ኦ ማርያም ልተጸጋ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ አሜን። ይፍታ ወይስረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራሰ ሁሉ ለሁሉ ከሰተ ብርሃን ቀረንሳ ስልጣን ጻብን ሐዋርያት አቡነ ካህናት አበይት ዲያቆናት አበው ሕፃናት አግብር ካህናት ኩሉ ፍትሐን ወንጽሐነ በአፈ ለመንፈስ ቅዱስ ዘወፈይ ብርሃነ እግዚኦ መሐረነ ክርስቶስ መጣሰት ተክልተ ጊዜ መሐረነ ክርስቶስ የመሐረነ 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 ክርስቶስ በታለ ፍጥረተ ወዘይ መጽቅበተ ኩኑ ባለመንገተ ሰማያት በእንተ እግዝእትነ ማርያም ከመሆኑ በልዓሰርተ ክልተ ጊዜ በእንተ እግዝእትነ ማርያም መሐረነ ክርስቶስ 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 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ኢየሱስ ክርስቶስ ኃጢአት በኃጢአት ልዝከ እግዚአብሔር ኃጢአትና ይቅር ይበለልና እግዚአብሔር ዳዳኩም በረከቴ ጴጥሮስ ጳውሎስ ይዝረበለከ እግዚአብሔር ታመስራ ኃጢአት እግዚአብሔር ከማእሰርተ ኃጢአት ይፍታሕኩም ማሕበርና ይደብሮ ቅድመ ጸናን ይሃብኩም ይፍቲ በልዎም ህዝበ ክርስቲያን ኩልኩም ስርየት ውሰዱ ተፋትሑ ይፍቲ በልዎም እሺ እግዚአብሔር ከማእሰርተ ኃጢአት ይፍታሕኩም ካብዚ ዘሎ ሽግር ድማ መዓቱ ቀሊሉ ምሕረት ይወርደና እግዚአብሔር ዘይብሎም ነዛ ሕማቅ እዋን ተረጋጊፍና ንጻያ ስለዚ እግዚአብሔር ሰላም ለይቲ ይግበረልና አሜን። ተመስገን ፈጣሪ ኩሉ ዓለም ተመስገን ፈጣሪ ኩሉ እግዚአብሔር አምላክና ናይ ጽባሕ ንጉስ ሰባት ይበለና እግዚአብሔር አምላክና ምስጋና አሜን አሜን ሰባት ይበለና እግዚአብሔር አምላክና ምስጋና ይብጽሕ ፈጣሪ ኩሉ
عين